መራሕቲ ሃይማኖትን ዓበይቲ ዓድን ክብርታት ሕብረተሰብ ብግቡእን ምኽስኳስን ናብ ሓደስቲ ወለዶታት ንምስራጽን ጻዕሮም ክሕይሉ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣዘኻኺሮም ምስ መራሕቲ ሃይማኖት ዓበይቲ ዓዲ ኣባላት ቤት ምኽርን ባይቶን ኣብ ዝገበሮ ርክብ ኣቶ ዓሊ ህዝብና ጉዳያቱ ናብ ኣብያተ ፍርዲ ከይከደን ኣብ ካሕሳ ከየተኮረን ብዓበይቲ ዓድን መራሕቲ ሃይማኖትን ብዕርቅን ስምምዕን ክዕርፍ ከም ዝጸንሐ ብምዝካር እዚ እናተባሕጎገ ዝመጽእ ዘሎ ክብርታት ናብ ቦትኡ ንምምላስ ክነጥፉ ጸዊዑ መራሕቲ ሃይማኖትን ዓበይቲ ዓድን ሕብረተሰብ ብፍቕርን ስኒትን ክነብር ናይ ምግባር ጸላዋ ሓይሊ ኣለዎም ዝብል ኣቶ ዓሊ ብዝተፈላለየ ምኽንያታት ንዝፍጠር ግርጭታት ንምህዳእን ብዕርቅን ምዕራፍን ነዚ ሓይሊ እዚ ብግቡእ ክጥቀምሉ ተላብዮም ብዘይካዚ ኣቶ ዓሊ ንድሕነት ህዝብን ተሽከርከርትን ኣማራጺ ክናደየሉ ሕቶ ህዝቢ ኮይኑ ዘሎ ጽርግያ ጥንቁልሓስ ምምሕዳር ዞባ ዓንሰባ ብውሽጣዊ ዓቕሙ ብጁፋ መስመር ንምስራሕ መደብ ሒዙ ምህላው ብምብሳር ኣብዚ ሰላሰለ ስራሕ ተሳታፍነት ህዝቢ ከዓብን ዝምልከቶም ኣካላት ብዝላዕለ ክነጥፉን ተላብዮም ተሳተፍቲ ብወገኖም ንመስመር ጥንቁልሓስ ተዋሂቡ ዘሎ ቆላሕታ ንመላ ህዝቢ ኤርትራ ብስራት ምዃኑ ብምግላጽ ህዝቢ ኣብቲ ስራሕ ዓቕሙ ዘፍቅዶ ከበርክት ድሉው ምዃኑ ኣረጋጊጾም ሕርሻዊ ንጥፈታት ንምስፋሕን ንምድንፋዕን በብኸባቢኡ ዝካየድ ዘሎ ጻዕርታት ብቐንዱ ውሕስነት መግቢ ንምርጋጽ ዝካየድ ዘሎ ዕማም እዩ ስለዚ ድማ ህዝቢ ቅድመ ምድለዋት ንኸረማት ብምግባር ግርህኡ ከደላድልን ክዛልን ዝሓጊ ንሕርሻዊ ንጥፈታት ዞባ ደቡባዊ ቀይሕ ባሕሪ ኣመልኪቱ ወኪል ኤሪና ኣሕመድ ዳኒ መሐመድ ዘዳለወ ጸብጻብ ይስዕብ ኣብ ዞባ ደቡባዊ ቀይሕ ባሕሪ ካብ ግዜ ናብ ግዜ ርኡይ ለውጢ ዘመዝግብ ዘሎ ሕርሻዊ ንጥፈታት ንምስፋሕን ንምዕባልን ዝሰላሰል ዘሎ መደባት ብዝለዓለ ክድፋኣሉ ምዃኑ ኣመሓዳሪ እቲ ዞባ ኣቶ ጌርጊስ ግርማይ ሓቢሩ ኣቶ ጌርጊስ ነዚ ዝገለጸም ኣብ ሓርሲለ በይሉልን ረመዳን ዝተሰርሐ ምእለይ ወሓይ ድሕሪ ምዕዛብ ነቲ ስራሕ ምዛኣልዩ ዘለዎ ሓለፍቲ ኣብ ዝገበሮ ርክብ እዩ ክራማት ቅድሚ ምጅማሩ ብኣጋስ ኣላ ዝተኻየደ ጻዕሪ ውሑጅ ከምቲ ዝድለ ከም እተኣለየ ዝተገንዘበ ኣቶ ጌርጊስ ንሕርሻዊ ንጥፈታት ተመሪጹ ዘሎ ቦታታት ሰፊሕ ብምዃኑም ብዝግባእ ተሓሪሱን ለሚዑን ልዑል እቶት ንኽህብ ምእንቲ ቀጻሊ ስራሕን ምክትታልን ክካየድ ከም ዘድሊ ብምሕባር እቲ ስራሕ ምስ ምብራቓዊ እዚ ብምውሃት ክዕመም ምዃኑ ገሊጹ ሓለቓ ስታፍ እዚ ምብራቕ ብርጋዴር ጀነራል ኣብርሃም ዓንዶም ቢግዲኡ ብዝሃቦ ሓበሬታ ንራህዋ ህዝቢ ምስራሕ ካብ ቀዳምነት ዕላማታት ሓይልታት ምክልኻል ምዃኑ ብምብራህ መምሕዳር ዞባ ተተሓሒዝዎ ንዘሎ ናይ ሕርሻ መደባትን ምዕዋት ኣበርቲዖም ከም ዝነጥፉ ረጋጊጹ ኣብ ዞባ ደቡባዊ ቀይሕ ባሕሪ ኣብዚ ዓመት እዚ ዓበይቲ ሕርሻዊ መደባት ዝሰላሰሉ ምህላዎም ካብ ክፍለ ሕርሻ መሬትን ናይቲ ምምሕዳር ዞባ ዝተረኽበ ሓበሬታ ይነጽር ሕርሻ ኣብ ደቡባዊ ቀይሕ ባሕሪ ኣይቦትኡን እዩ ዝብል ኣተሓሳስባ ተሳዒሩስ ካብ ግዜ ናብ ግዜ ዓበይቲ ሕርሻዊ ስራሓት ዝሰላሰል ኣሎ ምስራሕ ምእለይ ወሓይዝ ኣብ ሓርሲለ ረመዳን ባይሉልን ከዓ ምስክርናት እዩ ካብ ሓርሲለ ኣሕመድ ዳኒ መሐመድ በብግዚኡ ንጽሙማን ዝወሃብ ስልጠናታትን ዝግበረሎም ሓገዛትን ኣብ ምምዕባል ዓቕምታቶምን ማሕበረ ቁጠባዊ ህይወቶምን ለውጥን ምምጻእ እዩ ሃገራዊ ማሕበር ጽሙማን ኤርትራ ብ31 ነሓሰ ኣብ ኣዳራሽ ምምሕዳር ዞባ ማእከል ኣብ ዘካየዶ ራብዓይ ጉባኤ ጸቂጡ ዘተየሉ ድማ ንሱ እዩ ነይሩ ልኡኽ ኤሪና ያሲን ሳልሕ ንዘዳለወ ጸብጻብ ኤልሳ ተስፋ ማርያም ከተቕርበ ኣብቲ ኣካይድ ስራሕ ምምሕዳር ዞባ ማእከል ወከልቲ ሃገራውያን ማሕበራትን ዕዱማት ኣጋይሽን ዝተረኽብሉ ኣጋጣሚ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብሪ ህይወት ኣብ ዘስምዖ ቃል መንግስቲ ህይወት ስንኩላን ንምምሕያሽ ብደረጃ ሃገር ከም ዝሰረቱ መደባት ተሃድሶ ንምትእትታው ከምኡውን ብማሕበራት ተጠርኒፎም ማዕረ ዕድላትን ተሳታፍነትን ዘረጋግፅሉ ባይታ ንምጥጣሕ ሓያል ስራሕ የካይድ ምህላው ገሊጹ ሃገራውያን ማሕበራት ስንኩላን ውዳቤንን ንጥፈታተንን ኣሓይለን ኣባላተን ነፍሶም ንኽእሉ ዘካይድኦ ዘለዋ ማሕበረ ቁጠባዊ ጻዕርታት ዘተባብዕ ውፅኢት ይርከቦም ምህላው ዝሓበረ ሚኒስተር ካሕሳይ ንቕሓት መላ ሕብረተሰብ ምዕዛዝ ኣብዚ መዳይ እዚ ዝህልዎ ኣስተዋጽኦ ቀሊል ስለ ዘይኮነ ብውህደት ክሰርሕሉ ከም ዝግባእ ኣስሚሩሉ ካብ ሃገራዊ ማሕበር ጽሙማን ኤርትራ መምህር ዘካርያት ዮሃንስ ኣብ ዘቕረቦ ጸብጻብ ስራሕ ማሕበር ኣባላቱ ብትምህርቲ ክበስሉን ናይ ስራሕ ሞያ ከጥርዩን ብዓቕሙ ከም ዝጽዕር ብምብራህ ንልዕሊ 50 ናይ ምስማዕ ጸገም ዘይብሎም መምህራን ኣባላት ፖሊስ ደያኑን ጋዜጠኛታትን ከምኡውን ብልምዲ ምስ ስድራቤቶም ክረዳድኡን ዝጸንሑ ልዕሊ 200 ጽሙማን ብቋንቋ ምልክት ከሰልጥንን ከሎ ን234 ኣባላቱ ናይ ኮምፒተር ስራሓት ዕንጸይቲ ማእለማ መቕራጽ ቪድዮ ምሕደራ ቅብኣን ቅርጻን ካልእን ሙያዊ ስልጠና ከም زهابه مس مشاركته بمتحبار دما نمرمرن مصنعتن زغلغل بتግርኛ عربኛን እንግሊዘኛን ዝተተርጎመት ናይ ቋንቋ ምልክት መጽሐፍን ሰነዳዊ ፊልምን ከም ዘርግሐ ሓቢሩ
ኣብ ዞባ ዓንሰባ ቁጽሪ ለገስት ደም ብምሳን ቀረብ ደም ንሙሓስ ዝካየድ ጎስጓስ ኣብ ኩሉ ንኡሳን ዞባታት ክዝርጋሕን ክሕይልን ከም ዝግባእ ክለብ ለገስት ደም ናይቲ ዞባ ኣብ ከተማ ከረን ኣብ ዘቃንዑ ኣኼባ መዘኻኸሪ ቀሪቡ ኣገልግሎት ባንክ ደም ትሕዝትኡ ክዓቢ ምእንቲ እቲ መሰረታዊ ምብራኽ ንቕሓት ህዝቢ ስለ ዝኾነ ዕላማታት ባንክ ደም ንምዕዋት ኣብ ዝካየድ ጎስጓሳት ሚኒስትርታትን ሃገራውያን ማሕበራትን ተርእን ክጻወታ ከም ዝግባእ ኣቦ ወንበር ክለብ ወለንታውያን ለገስት ደም ዞባ ዓንሰባ መምህር መብራህቱ ጥዑም ዝጊ ጸዊዑ ንሱ ኣብ መኽፈት ናይቲ ኣኼባ ብዘስምዖ ቃል እቲ ክለብ ምስ ሚኒስትሪ ጥዕናን ካልኦት መሻይኽትን ብምትሕብባር ኣብ ምውዳብን ምጉስጓስን ኣተኪሩ ክሰርሕ ከም ዝጸንሐ ከም መቐጸልቱ ድማ ኣብ ቤተ ትምህርቲ ክለባት ብምስራት ወለንተኛታት ለገስት ደም መንእስያት ንምሳን ይነጥፍ ከም ዘሎ ኣብሪሁም ኣቦ ወንበር ሃገራዊ ማሕበር ወለንታውያን ለገስት ደም ኣቶ ሳምሶም ገብረስላሴ ብወገኑ ኣብ ዞባ ዓንሰባ ክለብ ምዃሙ ብቐንዱ ንዝርአ ሕፅረት ቀረብ ደም ንምፍታሕ ዝዓለመ ብምዃኑ ብተካእቲ ደም ንዘይትርከብ ህይወት ንምድሓን ኣብ ዝካየድ ዘሎ ጻዕሪ ወለንታውያን ለገስት ደም ኣበርክቶኦም ክዕዙ ተላብዩ ክለብ ወለንታውያን ለገስት ደም ዞባ ዓንሰባ 400 ኣባላት ዝሓቆፈ እዩ ኣብ ምምሕዳራት ከባቢ ሓርሲልን ኣላሊን ዞባ ደቡብ ደንካልያ ናብ 27 ናሓሳ ኣብ ዘውግሕ ለይቲ ዝወቕዐ ህበቡላ ዝተሓወሰ ብርቱዕ ዝናብ ኣብ ኣባይትን ኣግራብን ጉድኣት ኣውሪዶም በቲ ባህርያዊ ሓደጋ ኣብ ህይወት ሰብን ጥሪትን ዝወረደ ጉድኣት እኳ እንተዘየለ 4 ክፍልታት ናይ መባእታን ማእከላይን ደረጃ ቤት ትምህርቲ ሓርሲለ ዝርከበው 54 ኣባይቲ ክፈርሱ እንከሎ 1500 ኣግራብ ዓርኮብኮባይን 20 ዓንድታት ኤሌክትሪክን ከም ዝወደቐ ካብቲ ቦታ ደንጉዝ በጽሐና ሓበሬታ የመልክት ኣማሕዳር ንዞባ ደቡብ ደንካልያ ኣቶ ዓብዱ ዓሊ ንዘጋጠመ ጉድኣት ኣመልኪቱ ነይሩን ኣብ ዝሃብ ሓበሬታ ምስ እዋን ምጅማር ኣካዳሚያዊ ትምህርቲ ዝፈረሰ 4 ክፍልታት ናይ መባእታን ማእከላይን ደረጃ ቤት ትምህርቲ ሓርሲለ ምዝምልከቶም ኣካላት ብምውህሃድ ኣብ ዝቐልጠፈ ግዜ ተጸጊኑ ስሩዕ ኣገልግሎት ንኽህብ ጻዕሪ ክካየድ ምዃኑ ኣባይቶም ንዝፈረሶም ዜጋታት ድማ ዘድሊ ሓገዝ ከም ዝግበረሎም ሓቢሮም ሃገራዊ ፌደሬሽን ኩዕሶ እግሪ ኤርትራ ምስ ላዕለዋይ በዓል መዚ ኩዕሶ እግሪ ዓለም ማለት ፊፋ ብዝበጽሖ ናይ ምትሕግጋዝ ስምምዓት ንጥፈታት ጸወታ ኩዕሶ እግሪ ቆልዑ ሃገርና ኣብ ምሕያል ዝውዕል ልዕሊ 13,000 ኩዓሳሱ ብሓገዝ ከም ዝረኸበ ኣፍሊጦም ب30 حساب استخايد ناي مرخاب سنة سرعات دايركتور تكنيك هاجراو فدريشن كوعسو اغري ايرترا اتو دانيال يوهانسن كوميشنر سبورت زوما ماكل اتو اندرياس اسمورو من ابزهابو مبرهيم تستبركت حجز نتي كابز حالف قرب عمتات اب كلن زوبات تجمرم ناي ملمال تكات هصانات مدب كغلغل مانتي درون كلن زوباتاتن مينستر تمرتن كمتوهبه تقيسوم اب معباله درجه كوعسو اغري هاجرنا اوتاو طرا كصاوت زلوم امنت غليصوم نساتو ماسعيبهم اب مصاي تمساسالي تبغوساتا توسيدو اب ابيت تمرتن كومن زصنحه حصرتنا وت سبورت نمقلال بوهدات كلهم مشارختي اكلات بزل علي يسرحلو خمزلو حابيروم فدريشن كوعسو اغري ايرترا كابز حلف 5 عامات جميرو مس فيفا بمتحبر مدبات مفرايت كاتي مالت جراسروت بدرجه هاجر بمحق زرقاح نتفتات كوعسو اغري هصانات نمحيال زتفلالي مدبات كتغبر مصنحو زفلاتيوم